سلام فقراتي نقول زلهم كم يحدلكم رفات زلهم كم يرفدكم قتل زلهم كم يوعدكم مشات زلهم كم يمسكم كما قاطع ساعتكم كم يتخونوا أنا أملح المسكن سنة الله كم تأنس سنة زله لعلناتي سلامنا سنة كتخون الليل باوتو ميسيو ببزلهم وسن سلامنا سنة كتخون الليل ناتمنخو نش channelي حدش تتخونكم سبسكرايب لايك شير بمال بيتسب كونوا عباراتاتوني سبسكرايب لكم بيتسب نتخونكم نتبراتاتوني عزيز زمسكن يخبر لي هزي حزلا بمبراتاتهم أي فلاني النابلهو إننا لما عند فيديو لما بحدش فيديو مسألكم للهو تحدش سلام كورات حواتي خطاتلت تأمرات يوتيوب channel كمي كنيكم نحنا لكم እግዚአብሔር ይመስገን نحنا سلامنا كمي سنبيتكم كعز حنا نسنبت كريستيان قدست كم دمون فطرتنا اغاست عالم سلاسي كاب سلام صحنا محرتم سلامون ايفلينا امين شبار كن فقد እግዚአብሔር አምላክ نما انت كافتن شمنت سنابتي أصمروا عزلوا بمنصر مصحف قدس لما أنتي مصحفو تبال راعيت سنة مالتي كم مجمريا زورده يتبال تقدمت سنة زورده مالت እግዚአብሔር አምላክ ندك سبات بزعت ولهم قال كيدان مسرت كدحنم كسماي ورده خليت دمو ቅድስት ማለት እግዚአብሔር ንሰንበት ከም ዝቀደሳ ታሳልሴት ደግሞ ምኩራብ ማለት ጎይታና ኢየሱስ ክርስቶስ አብ ምኩራብ ከም ዘስተምሃረ ተራብዒቲ ናይ ለማዓንቲ ሰነድ ድማ መጻጉዕ ትባል መጻጉዕ ጎይታና ኢየሱስ ክርስቶስ ድውያት ከም ዝፈወሰ እቲ ን38 ዓመት ኣብ ዓራት ተሲኡ ዝነበረ بمعالتي سنوات ويدما بزعلت زيا كم زفوسه كم فعل أملاخ بمنصر مصحف قدس كم زي موال يستمرنا باسم آب وولد ومنفس قدس أحدو أملاك آمين يوحنس معرف حمشته إيسوس أبيت سايدا حد حموم كم زحويا بدحري أزيد ما بحال يهود كان ኢየሱስ ወናው ኢየሩሳሌም ደየበ ኣብ ኢየሩሳሌም ኣብ ጥቃ ደገ ጌኻ በዕብራይጥስ ቤተ ሳይዳ ዝበሃል 5 ገበላ እተገበረ ቀላይ ነበረ ኣብኡ ምንቅስቃስ እቲ ማይ ዝጽበዩ ብዙሓት ሕሙማትን ዕውራትን ሓንካሳትን ድኑሳትን ይድቅስ ነበሩ እንሓንሳ ሓደ መልአክ ናብታ ቀላይ ወሪዱ نت ما ينقساقس نبر أمو إتي قدم وريدو أبتي تنقساقس لما يزعتوا كابزلو حمم زبلة يحوي نبرة 38 عمد حمم سبايكا أبا نبرة إيسوس دما نزيدك إيسو مسرايو نوح زمن محمام فليتو كتدحندو تدلي إخا ولو كتدحندو تدلي إخا ولو اتحمنك قويتاي اتماي مستنقساسه نابتك الاي زوردن سب يبلي انا كسع زمص دما كالي قديم يورد يلو ملسلو ኢየሱስ ቃ ተንስ ዓራት ካልልካ ኪድ ወላው እቲ ሰብኣይ ብኡቡ ሓወ ዓራት ልዒሉውን ከደ እታ መዓልቲ እቲኣ ሰንበት ነበረት እዚ ስለዚ ኣይሁድ ነቲ ዝሓወ ሰብኣይ ሎሚ ሰንበት እያ እሞ ዓራትካ ክትጸውር ኣይተፈቀደልካን በልዎ ንሱ ግና እቲ ዝሕወየኒ እዩ ዓራትካ አልዕል እሞ ኪድ ዝበለኒ ኢሉ መለሰሎም ንሳቶም እቲ ዓራትካ አልዕልካ ኪድ አልዕል እሞ ኪድ ዝበለካ ሰብኣይከ እንታዋዩ ኢሎም ሓተትዎ እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለዝነበረ እሞ ኢየሱስ ድሕር ኢሉ ስለዝነበረ
ንሱ መን ምዃኑ ኣይፈለጠን። ድሕሪ እዚ ኢየሱስ ኣብ ቤተ መቕደስ ረኸቦ እሞ እንሆ ሓዊኻ ካብዚ ዝገድድ ከይረኽበካስ መሊስካ ኣይትበድል በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎን ክቐትልዎ እውን ይደልዩ ነበሩ። ኢየሱስ ግና ኣቦይ ክሳብ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ምምዕርራዩ ክቐትልዎ ኣዝዮም ይደልዩ ነበሩ። ኢየሱስ መሊሱ በሎም ብሓቂ ብሓቂ ይብለኩም ኣለኹ ወድስ ኣቦኡ ዝገበሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣለን። ነቲ ንሱ ዝገበሮ ግብሪ እቲ ወዲ ድማ ከምኡ ይገብር እዩ። ኣቦ ንወዲ የፍቅሮ እዩ እሞ ንሱ ዝገበሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እየ። ኣቦ ንምውታት ከም ዘተንስኦም ሕያውያን ከም ዝገብሮም ወዲ ድማ ከምኡ ነቶም ዝደልይዎን ሕያውያን ይገብሮም እዩ። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዱ ምእንቲ ከኽብሮስ ፍርዲ ዘበለ ንወዱ ሃበ እምበር ኣቦ ንሓደ እኳ ኣይፈርድን እዩ። እቲ ንወዱ ዘኽብሮ ነቲ ዝተለኣኸ ኣቦ እውን ኣየኽብርን እዩ በልና። ብሓቂ ስለ ቃሉ ልዑል ባህሪ እግዚኣብሔር ኣምላኽና ዝኸበረን ዘተመስገነን ይኹን። እወይታና ብቅዱስ ወንጌል ንኣመንካ ኣድሕነና ኣሚን። ዝጎደለ ብዝነጥበ ኣፈ ቅዱሳን መላእክቲ ይኣርመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይኹን ዘለዓለም ኣሚን። ሓደሽቲ ዘለኹም ደግሞ ሳብስክራይብ ምግባር ምትባዕኹም ኣይፈልየና። ሳብስክራይብ ዘለኩም ላይክ ሼር ኮመንት እናገበርኩም ደግሞ ሓንቲ ሓጋገዝ ማለት እዩ። ከም ፈቃድ እግዚአብሔር ኣምላኽ እዚኣ ትመስል ነይራ ተማሂርና ክንኾን ተስፋ ይገብር። መጻግዕ ማለት ነቲ ን38 ዓመት ኣብ ዓራት ተሲኡ ዝነበረ ብመዓልቲ ሰንበት ጎይታና መድሓኒና ኢየሱስ ክርስቶስ ከም ዝሓወይና ንምሃር እሞ ካብ ዝወደቕናዮ የተንስአና እግዚአብሔር ኣምላክ ካብ ዝወደቕናዮ ኣጆኹም ኢሉ ይሓልወና እሞ ስለ ኩሉ ነገር እግዚአብሔር ይመስገን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ